ጽምብል መበል 24 ዓመት ዝኽሪ ስርሒት ፈንቅል፣ ፈንቅል 2014 ኣብ ድርኩኺት ትስፉው መድረኽ ኣብ ትሕቲ ዝብል ቴማ፣ ካብ 7 ክሳብ 9 ለካቲት ክካየድ ምዃኑ ኣወሃሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ሓቢሩ። ነቲ ጽምብል ንምድማቕ ዝተፈላለያ ኮሚቴታት ቆይመን ንጥፈታተን ከሰላስላ ምጽንሐንን ኣብ ደረጃ ምጽፋፍ ከም ዝርከባን እቲ ዝረኸብናዮ ሓበሬታ ወሲኹ ኣረዲኡ። ወሃብቲ ኣገልግሎት ትካላት እውን ንነጋድያን ብግቡእ ንምእንጋድ ኣብ ቀረብን ዝህብኦ ኣገልግሎትን ልዑል ምድላዋት ከካይዳ ከም ዝጸንሓን ድልዋት ከም ዘለዋን ወኪል ኤሪና ካብ ከተማ ባጽዕ ገሊጹ። ብዘይካዚ ነቲ ጽምብል ንምድማቕን ንነጋድያን ንምዝንጋዕን ባህላዊ መደባት ዘቕረባ ጉጅለታት ተዳልየን ከም ዘለዋ ተፈሊጡ። ንከተማ ባጽዕ ዝሓረረን በሪ ናጽነት ዘርሓወን ስርሒት ፈንቅል ኣብ ወርሒ ለካቲት 1990 ዝተኻየደ ኮይኑ፣ ናጽነት ኤርትራ ካብ ዝወ ስርሒት እዚ ኣብ ውሽጢ ሓደ ዓመትን ሰለስተ ወርሕን እዩ ክውን ኮይኑ። ብምኽንያት ሓድሽ ዓመት ቻይና፣ ብቤት ትምህርቲ ቋንቋን ባህልን ቻይና ኣብ ኤርትራ፣ ማለት ኢንስቲትዩት ኮንፊሽየስ ዝተወደበ ንባህልን ቋንቋን ቻይና ዘላሊ ባህላዊ መሰናድኦ ብ29 ጥሪ ኣብ ኣዳራሽ ምምሕዳር ዞባ ማእከል ቀሪቡ። ኣብቲ ላዕለዎት ሰበ ስልጣን መንግስቲ፣ ዲፕሎማሰኛታትን ዕዱማት ኣጋይሽን ዝተረኽብሉ ምሸት፣ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ባህልታት ኤርትራን ቻይናን ንምልላይን ንምምዕባልን ዝተኸፍተ ቤት ትምህርቲ ሓጺር እዋን እኳ እንተገበረ፣ ዘካየዶም ዘሎ ንጥፈታት ግን ንዝያዳ ስራሕ ድርኺት ዝፈጥሩ ምዃኖም ብምምልካት፣ ኣብ ምድንፋዕ ዝምድና ክልቲኤን ሃገራት ተራ ስለ ዘለዎ ዝያዳ ክሰፍሑ ኣዘኻኺሩ። መንግስቲ ኤርትራ ኣብ ምኽፋት እቲ ኢንስቲትዩት ዘርኣዮ ተገዳስነት ምስ መንግስትን ህዝብን ቻይና ንዘለዎ ድልዱል ዝምድና ዘነጸረ እዩ ዝበለ ኣምባሳደር ቻይና ኣብ ኤርትራ ኒዮ ኪንግ ብግድኡ፣ ተምሃሮ ኢንስቲትዩት ኮንፊሽየስ ብቋንቋ ቻይና ክጽሕፉን ከንብቡን ምኽኣሎም ኣብቲ ቋንቋ ንዘለዎም ተገዳስነት ዘነጽር ብምዃኑ ፍሉይ ዕግበት ከም ዝፈጠረሎም ጠቒሱ፣ ብምኽንያት ሓድሽ ዓመት ቻይና ዘቕረብዎ መደብ መርኣያ ብቕዓቶም ከም ዝኾነ ኣስሚሩሉ። ኢንስቲትዩት ኮንፊሽየስ ኤርትራውያን ብዛዕባ ቋንቋን ባህልን ቻይና ብቑዕ ፍልጠት ክህልዎም ባብ ዘርሑ ምዃኑ ዝጠቐሰት ዲን ናይቲ ኢንስቲትዩት ዶክተር ዋንግ ሹኣኻ ብግደኣ፣ ተምሃሮ ነዚ ተገንዚቦም ብተገዳስነት ይመሃሩን ብልዑል ባህጊ ይከታተሉን ከም ዘለዉ ብምሕባር፣ ሚኒስትሪ ትምህርትን ሃገራዊ ቦርድ ላዕለዎት ትምህርትን ንዝገብርሎም ዘለዉ ምድግጋፍ ኣመስጊና። ቋንቋ ሃብቲ እዩ፣ ነዚ ዕድል እዚ ምርካበይ ድማ ሕጉስ እየ ዝበለ ካብ ተምሃሮ ኢንስቲትዩት ኮንፊሽየስ ስነ ጥበባዊ ብርሃነ ጸገ ዮሃንስ፣ ነቲ ቋንቋ ምስ ሞያኡ ብምትእስሳር ክሰርሓሉ ምዃኑ ብምግላጽ፣ ብቋንቋ ቻይና ዝተጻሕፉ መጽሓፍትን ቅርጽታትን ክፍትሽን ክርዳእን ዕድል ክረክብ ምዃኑ ገሊጹ። ተምሃሮ ነጃት ብርሃኑን እስቲፋኖስ ዮሱፍን ድማ፣ ዓለምና ብምዕባለ ኣብ እትሕምብበሉ ዘላ መድረኽ፣ ምልክት ዝተፈላለዩ ቋንቋታት ኣገዳሲ ምዃኑ ብምብራህ፣ ቋንቋ መበሃሃሊ ጥራይ ዘይኮነ፣ ኣብ ዕቤት ቁጠባን ቱሪዝምን እውን መሰረታዊ ስለ ዝኾነ፣ ብተገዳስነት ተማሂሮም ዝያዳ ከዕምቕዎ ከም ዝጽዕሩ ሓቢሮም። ኣብቲ ዕለት ተምሃሮ ኢንስቲትዩት ኮንፊሽየስ ብቋንቋ ቻይና፣ ቻይናውያን መምሃራን ናይቲ ኢንስቲትዩት ድማ ብትግርኛ መዛሙር፣ ደርፍታትን ዝርርብን ከቕርቡ እንከለዉ፣ ጉጅለ ባህሊ ኣሰር ድማ ብዘቕረበቶ መሰናድኦ ነቲ መደብ ድምቀት ሂባቶ። ኣብ መንጎ መንግስቲ ኤርትራን ህዝባዊት ሪፐብሊክ ቻይናን ዝተበጽሐ ስምምዕ መሰረት፣ ንባህልን ቋንቋን ክልቲኤን ሃገራት ንምልላይን ንምምዕባልን ዝሕግዝ ቤት ትምህርቲ ቋንቋን ባህልን ቻይና ኣብ ትሕቲ ሃገራዊ ቦርድ ላዕለዎት ትምህርቲ ኤርትራ ኣብ ወርሒ ሰነ 2013 ብወግዒ ከም ተኸፍተ ይፍለጥ። ኣባላት ህግደፍ ንኡስ ጨንፈር ደቡብ ጀርመን ህዝባዊ ግንባር ሓወልቲ ክብርታት ዝነደቐ ደርማስ ሓይሊ ህዝቢ እዩ ኣብ ትሕቲ ዝብል ቴማ ብ25 ጥሪ ኣብ ከተማ ሽቱትጋርት ኣብ ዘካየድዎ ዓመታዊ ገምጋም ንጥፈታቶም ሃገራዊ መደባት ንምዕዋት ኣበርክቶም ከም ዘዕዝዙ ገሊጾም። ኣምባሳደር ጴጥሮስ ጸጋይ ንቁጠባውን ማሕበራውን ገስጋስ ኤርትራ ኣመልኪቱ ንኣኼበኛታት ኣብ ዝሃቦ መግለጺ፣ ኣብ ሃገርና በብመድረኹ ባይታ ዝመስክሮ ዓውታት ይምዝገብ ከም ዘሎ ብምብራህ፣ ነፍሲ ወከፍ ኣባል ነዚ ንምድንፋዕ ሓላፍነት ከም ዘለዎ ብምግንዛብ፣ ኣበርክትኡ ከዛይድ ከምኡውን ግዳማዊ ተጻብኦታት ንምፍሻል መሪሕ ተራ ክጻወት ኣዘኻኺሩ። ሓላፊ ቤት ጽሕፈት ህግደፍ ኣብ ጀርመን ኣቶ ካሕሳይ ተወልደ ብወገኑ፣ ኣብ 2013 ብደረጃ ጀርመንን ጉጅለታትን ናይ ዝተሰላሰሉ ንጥፈታት ዝርዝራዊ ጸብጻብ ኣቕሪቡ። ብዘይካዚ፣ መንእሰያት ህግደፍ በብከባቢኦምን ብደረጃ ጀርመንን ዘካየድዎ ንጥፈታት ዘንጸባርቕን መጻኢ መደባቶም ዝእምትን መብርሂ ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ተሳተፍቲ ኣብ እዋናዊ መድረኻዊ ዕማማት ዘተኮረ ሰፊሕ ክትዕ ድሕሪ ምክያድ፣ ናይ መጻኢ ንጥፈታቶም ዘሐይሉ ሃነጽቲ ሓሳባት ብምቕራብ፣ ውዳቤታቶም ብምሕያልን መሳርዖም ብምስጣምን፣ ገስጋስ ህንጸት ሃገር ንምትዕንቓፍ ንዝካየድ ሽርሕታትን ዘይፍትሓዊ እገዳን ንምፍሻል መኸተኦም ብዝሓየለ ከም ዝቕጽልዎ፣ ከምኡውን ጸጋታት ሃገር ኣብ ረብሓ ዜጋታትን ሃገርን ንምውዓል ዝተፈጥሩ ዕድላት በድማዕነት ቅርብነቶም ኣረጋጊጾም። ኣብ ዞባ ማእከል ተዋዲዱ ዘሎ ፕሮጀክት ማይ ቀጻልነቱ ምእንቲ ክወሓስ፣ ብህዝቢ ንዝተመርጹ 50 ኣባላት ኮሚተታት ማይ ሸሞንተ ዓድታት ንምሕደራ ማይን ጽሬትን ዝምልከት ስልጠና ተዋሂቡ። ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ የማነ ባይ ንዕላማ እቲ መደብ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ቀረብ ማይ ዋንኡ ብቐንዱ ህዝቢ ስለ ዝኾነ፣ ቀጻልነቱ ንምውሓስ ባዕሉ ብዝመረጾም ኮሚተታት ከም ዝመሓደር ይግበር ከም ዘሎ ብምሕባር፣ እቶም ዝተመርጹ ብዛዕባ ምሕደራ ማይን ጽሬቱን፣ ውሕሉል ኣጠቓቕማ ማይ፣ ከምኡውን ፊናንስያዊ ኣካይድኡ እኹል ኣፍልጦ ንክህልዎም እቲ ስልጠና ከም ተዋህበ ኣብሪሁ። ዛጊት ንወከልቲ ሸሞንተ ዓድታት ዝተዋህበ ስልጠና ናብተን ካልኦት ዓድታት እውን ክቕጽል ምዃኑ ዝሓበረ ኣቶ የማነ፣ ሰልጠንቲ ዝቐሰምዎ ትምህርቲ ኣብ ዓድታቶም ብግብሪ ምስ ዝሰርሕሉ ቀረብ ማይን ጽሬቱን ክወሓስ ከም ዝኽእል ኣረዲኡ። ነቲ ብምትሕብባር ምምሕዳር ዞባ ማእከልን ክፍሊ ሃብቲ ማይን ዝተወደበ ስልጠና ካብ ዝሃቡ ኣቶ በረኸት ሞሳዝጊ ድማ፣ ኮማዊ ምሕደራ ኣብ ቀረብ ማይ ኣገዳሲ ምዃኑ ብምጥቃስ፣ ውሕሉል ኣጠቓቕማ ማይን ጽሬቱን ክበሃል እንከሎ፣ ነቲ ማይ ጥራይ ዘይኮነ፣ ንኹሉ ኣብቲ ከባቢ ዝርከብ ምንጪ ማይ ከም ዘጠቓልል ብምምልካት፣ ተራ ኮሚተታት ኣብዚ መዳይ እዚ ብልጫ ከም ዘለዎ ኣብሪሁ። ካብ ሰልጠንቲ ኣመሓዳሪት ምምሕዳር ከባቢ ጸሎት ወይዘሮ ትብለጽ ወልደየሱስን ነባሪ ዓድቀ ኣቶ በረኸት እያሱን ኣብ ዝሃብዎ ርእይቶ፣ መንግስቲ ጥዕና ዜጋታት ንምውሓስን ማሕበራዊ ፍትሒ ንምንጋስን ሳላ ዘካይዶ ዘሎ ልዑል ጻዕሪ ናብ ዝሓሸ ይስጉሙ ምህላዎም ጠቒሶም፣ ህዝቢ ኣብ ኣጠቓቕማ ማይን ጽሬት ከባብን ዘለዎ ኣፍልጦ ክብርኽ ምእንቲ ከምዚ ዓይነት ስልጠና ክድፍኣሉ ኣዘኻኺሮም። ንሳቶም ኣብ መወዳእታ ንዝቐሰምዎ ስልጠና ኣብ ዓድታቶም ብግብሪ ክሰርሕሉን ናብ ካልኦት ከሰጋግርዎን ምዃኖም ኣረጋጊጾም። ነበርቲ ምምሕዳር ከባቢ ሻባይት ንኡስ ዞባ ኣፍዓበት ምውዳድ ማሕበራዊ ኣገልግሎት ኣብ ምጥርናፍ ዘለዎ ተራ ብምግንዛብ ኣብ ከባቢኦም ብተበግሶኦም ዝሃነጽዋ ቤት ትምህርቲ ኣገልግሎት ክትህብ ከም ዝጀመረት ኣብሪሆም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ንማሕበራዊ ፍትሒ ንምንጋስ መንግስቲ ዘዋድዶ ዘሎ ማሕበራዊ ኣገልግሎታት ብምንኣድ ንምድንፍዑ ብዓቕሞም ክልተ ክፍልታት ዘጠቓለለት ናይ መባእታ ቤት ትምህርቲ ምህናጽ ደቆም ዕድል ትምህርቲ ክረኽቡ ከም ዘበቕዑ ኣብሪሆም። ትምህርቲ መሰረት ኩሉ ምዕባለ ከም ዝኾነ ዝጠቐሳ ወይዘሮ ሳዕድያ ዓልን ወይዘሮ ኣምና ሳልሕን፣ ደቀን ብሓፈሻ ደቂ ኣንስትዮ ከኣ ብፍላይ ኣብ መኣዲ ትምህርቲ ብምስታፈን ሕጉሳት ምዃነን ብምሕባር፣ ተጀሚሩ ዘሎ ተበግሶ ኣብ ምውዳድ ካልኦት ኣገልግሎታት እውን መበገሲ ከም ዝኸውን ጽኑዕ እምነተን ገሊጸን። ኣቶ እድሪስ ዓልን ኣቶ ዓሊ እድሪስን ብግደኦም ነቲ ተበግሶ ዝወሰድሉ ቀንዲ ምኽንያት ዝሓደሮም ቅዱስ ቅንኢ ከም ዝኾነ ብምሕባር፣ ሳላ ውሁድ ጻዕሪ ህዝቢ፣ ምምሕዳር ንኡስ ዞባን ጨንፈር ሚኒስትሪ ትምህርትን ህንጻ እታ ቤት ትምህርቲ ኣብ ሓጺር እዋን ከም ተዛዘመ፣ ሚኒስትሪ ትምህርቲ ድማ ልዕሊ 30 ሰደቓታት ከም ዘበርከተሎም ጠቒሶም፣ ነታ ቤት ትምህርቲ ንምዕባይ መደብ ስለ ዘለዎም ምትሕብባር ናይ ኩሎም ኣካላት መንግስቲ ከይፍለዮም ተላብዮም። ርእሰ መምህር እታ ቤት ትምህርቲ መምህር መሓመድ ዓሊ ሳልሕ ድማ ብዝነበርቲ ዝተወስደ ተበግሶ ውጽኢት ናይቲ እናበረኸ ዝመጽእ ዘሎ ንቕሓት ምዃኑ ብምሕባር፣ ነታ ቤት ትምህርቲ ኣብ ውሽጢ ክልተ ኣዋርሕ ንምዝዛም ንዝተረኣየ ውህደት ኣመጒሱ። ተምሃሮ ዓብደርሓማን እድሪስን ነጃት ዓልን ብወገኖም ካብ ጉስነትን ኣህላኺ ስራሕን ተገላጊሎም ዕድል ትምህርቲ ብምርካቦም ሕጉሳት ምዃኑ ኣብሪሆም። ምምሕዳር ከባቢ ሻባይት ብሕርሻን መጓሰን ዝነብር ኣስታት 10,000 ህዝቢ ኣለዋ።